الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ ክቡር እስላማዊ ሰላምታና ይብጻሕኩም። السلام عليكم ورحمة الله وبركاته. ጽቡቕ፣ ሕጂ ቦታ ናይ ስያም ተረዲእና፣ ከምኡ እውን ሓደ ሰብ ዘይጸውም እንተ ደኣ ኮይኑ ብዓይኒ ሸሪዓ ኸ ሕክሙ እንታይ እዩ ኸኣ ፈሊጥና ማለት እዩ። ሕጂ ድማ ትርጉም ናይ ስያም እንታይ ምዃኑ ክንገልጽ ኢና። ስያም ብቋንቋዊ ኣዘራርባ ልጓም ምእሳር፣ ምቁጣብ፣ ምውጋድ ዝብል ትርጉም ይወሃቦ። ከምቲ ኣብ ሱረት መርየም ኣያ ቁጽሪ 26 ብዛዕባ መርየም ካብ ዘረባ ክትቁጠብ፣ ካብ ምላሽ ምሃብ ትም ክትብል ከም ዘለዋ ክገልጽ እንከሎ፣ ኣላሁ ስብሓነሁ ወተዓላ ኣብ ቁርኣን ኣልከሪም እንታይ ይብል? فقولي إني نذرت للرحمن صوما። እዚ እንታይ ማለት እዩ? ሕጂ ትም ምባል፣ ካብ ዘረባ ምቁጣብ ስያም ተባሂሉ ይጽዋዕ ማለት እዩ። ሕራይ፣ ስያም ብሸሪዓዊ ኣዘራርባ ድማ ናይ ገዛእ ርእሱ ትርጉም ኣለዎ። ትርጉሙ ኸኣ እንታይ እዩ ዝብል? ካብ ወጋሕታ ፈጅሪ ክሳብ ጸሓይ ዓራርቦ መቕሪብ ዘሎ ሰዓታት፣ ካብ ብልዕን መስተን ስጋዊ ርክብን ካልኦት ንስያም ዘባላሽዉ ነገራት ኣብ ቁርኣንን ሱናን ዝተጠቕሱ ማለት እዩ። ካብዚኣቶም ተቖጢብካ ምውዓል ስያም ተባሂሉ ይጽዋዕ። እዚ ድማ ካብቲ ኣላሁ ስብሓነሁ ወተዓላ ዝፈትዎ ዓይነት ዒባዳ ኮይኑ፣ ኣብ ኢማን ምውሳኽን ፍርሓት ረቢ ስብሓነሁ ወተዓላ ምጥራይን ዓቢ ተራ ኣለዎ። ምስዚ ትርጉም እዚ ዝተኣሳሰር ከኣ፣ ካብቲ ረቢ ዝሓለሎ ነገራት ክትውገድ ካብ ተኸልከልካ፣ ካብቲ ብመበቆሎም ሓራም ዝኾኑ ጽዩፋት ቃላትን ተግባራትን ክትክልከል ድማ ሓደ ካብቲ ትርጉም ናይዚ ስያም እዩ። ምኽንያቱ ጸይመ ኢልካ ካብ ብልዕን መስተን ተኸልኪልካ፣ ካብ ሕማቕ ዘረባ፣ ካብ ሕማቕ ተግባር፣ ካብ ሕሜታ፣ ካብ ሓሶት፣ ካብ ብሓሶት ምምስካር እንተ ደኣ ዘይትቑጠብ ኮይንካ፣ እቲ ስያም ናትካ ጎደሎ ይኸውን፣ እቲ ስያም ናትካ ቆሳል ይኸውን ማለት እዩ። لذلك ነቢይና ሙሐመድ ሰለላሁ ዐለይሂ ወሰለም እንታይ ኢሎም? قال صلى الله عليه وسلم: من لم يدع قول الزور والعمل به والجهل فليس لله حاجة في أن يدع طعامه وشرابه። ስለዚ ካብ ኩሉ ነገር ኢና ተኸልኪልና ወይ ተቖጢብና ክንውዕል ዘለና። እዚ ማለት ድማ እዞም ሙሓረማት እዚኦም ኣብ ረመዳን ጥራይ ዘይኮነስ ኣብ ዝኾነ መዓልቲ ክልኩላት እዮም። ኣብ ረመዳን ከኣ ዝያዳ እቲ ታሕሪም ናቶም ከኣ ይብርትዕ፣ ይተርር ማለት እዩ። بارك الله فيكم። ልክዕ ኣለኻ ኣቡ ሳልሕ። ገለገለ ሰባት እቲ ዝነበርዎ ቅድሚ ረመዳን ሕማቕ ጠባይ፣ ጽዩፍ ኣዘራርባ ወይ ተግባር ክገድፍዎ ኣይከኣሉን። ከም ዝመስለኒ ኣይተረድኦምን ዕብየት ናይ ረመዳን። ነቢይና ዓለይሂ ሰላቱ ወሰላም ይብሉ፣ وإذا كان يوم صوم أحدكم فلا يرفث ولا يصخب، فإن سابه أحد أو قاتله فليقل إني امرؤ صائم። ማለት ጸዋማይ ካብቲ ንሻህውኡ ከንቀሳቕስሉ ዝኽእሉ ዘረባታት ይከልከል። ከምኡ ድማ ዘየድሊ ዘረባ ጫውጫውታ ኣይፍጠር። ህድኣትን ክብርን ክህልዎ ኣለዎ። ሰብ እንኳን እንድሕር ጸሪፍዎ ወይ ተባኢስዎ፣ ኣነ ጸይመ እየ ዘለኹ ይበል። ማለት እቲ ቁጣዐ ኣብ ውሽጥና ጽቕጥ ኣቢልና ታሕጓስና ብረመዳን ከነርኢ ኣለና። ናብ ሰናይ ግብሪ፣ ናብ ሓገዝ መሳኪን ወዘተ ከነተባብዕ ኣለና። ጃብር ረዲየላሁ ዓንሁ ይብል፣ إذا صمت فليصم سمعك وبصرك ولسانك عن الكذب والمحارم ودع أذى الجار وليكن عليك وقار والسكينة ولا تجعل يوم صومك ويوم فطرك سواء። ማለት እንድሕር ጸይምካ እዝንኻ ይጹም ካብ ሕማቕ ምስማዕ፣ ዓይንኻ ይጹም ካብ ሕማቕ ምርኣይ፣ መልሓስካ ይጹም ካብ ሓሶት፣ ጎረቤት ኣይትጉዳእ። ክብርን ህድኣትን ክዕብልለካ ኣለዎ። እቲ ትጸመሉ መዓልትን እቲ ተፍጥረሉ መዓልትን ሓደ ኣይኹን ይብል። ንስያም ኣብ ነፍስኻ ዓቢ ቦታ ሃቦ። ኢማም ሸውካኒ ረሒመሁላህ ኣብ ተፍሲር ፈትሕል ቀዲር ይብል፣ እቲ ጾም ኣብ ቋንቋ ምቅይያር እዩ፣ ካብ ሓደ ጉዳይ ናብ ሓደ ጉዳይ። ትዛረብ ኔርካ ጠጠው ትብል ካብ ዘረባ፣ ትበልዕ ኔርካ ጠጠው ትብል ካብ ብልዒ፣ ከምቲ ኣቡ ሳልሕ ዝዘከሮ ማለት እዩ። ኣሕዋተይ፣ እዚ ዓቢ ዕድል እዩ። ኢንሻኣላህ ኣብዚ ረመዳን ብትምህርቲ ክንወጽእ። ረመዳን ትምህርቲ ቤት እያ ከምቲ ዝብልዎ። ወላሁ ኣዕለም። ዝኸበርኩም ኣሕዋተይ፣ ኣብቲ ቀጻሊ ኣስተምህሮ ስጋብ ንራኸብ፣ ጀዛኩሙላህ ኸይር። ደሓን ቀንዩ። ወሰለ ላሁ ዓላ ነቢይና ሙሓመድ ወዓላ ኣሊሂ ወሰሕቢሂ ኣጅመዒን። واهتفي بالحب أهلا رمضان.